ኢህወደግ ዘሕለፈ ውሳኔ ንፍታሕ ምስሓብ ኢትዮጵያን ኤርትራን ረብሓ ህዝቢ ትግራይ ዝጎዳ ኣይኮነን ኣብ ውዕል ኣልጀርስ ተሓቕፉ ኩሎም ዓይነታት ውሳነታት ከም ጥቕሉል ንምትግባር ቀጻሊ ልዝብ ይሓትት ዝብል መግለፂ ውፅኢሎ ገዛኢ ፓርቲ ክልል ትግራይ ህወሓት ተወሳኺ መብርሂ ንምርካብ በትረ ስልጣን ንሓላፊ ቢሮ ኮሚኒኬሽን ትኽልል ኣቶ ረዳኢ ሓለፎም ኣዘራሪብዎ ናብኡ ከሕልፈኩም አቶ ረዳኢ ሓለፎም ኢህወደግ ኣብዚ ሰሙን እዚ ንኢትዮጵያን ኤርትራን ዝምልከት ሓደ መግለፂ ኣውፂኡ ነይሩ ብቐጥታ ዝምልከቶ ክልል ትግራይ ክሳብ ሎም ዓንቲ ማለት እዩ ወግዓዊ መግለፂ ኣየስምዕን እሞ ስለምንታይ ደንጉዩ ብዝብል ዶ ክንጀምር ድንጓይ እኳ ደንጉዩ ኣይበሃልን ዕድሜ 3 መዓልቲ መግለፂ ዝወፀ ናይ ሓዋር መግለፅና ማለት ኮይኑ ዝተፈለየ ሃገር የብልናን ናይ ክልተ ሃገራት ርክብ ከዓ ብክልልን ብገለን ዝውሰን ኣይኮነን ሃገራዊ ጉዳይ ስለዚ ንሱ ናይ ትግራይ እውን ኢልካ ይድሕሰብ ማለት ሃገራዊ ስለዝኾነ ስለዚ ምድንጓይ ዝበሃልስ ካልእ ማለት እዩ ስለምንታይ ደኣ ሎሚ ገዛእ ፓርቲ ክልል ትግራይ ህወሓት መግለፂ ምውፃእ ኣድልይዎ እንድሕር ሓደ መግለፂ ኮይኑ በቲ ኢህወደግ ዘውፅኦ መግለፂ ስለምንታይ ዘይቀፀልኩም ወርቲ መግለፂ ተላዒሉ ሰብ ናይ ባዕሉ ትርጉም እናሃበ ምድንጋራት ኣለው ኣብ ተብሊክ ማለት ስለዚ ክሊር ንምግባር እዩ መግለፂ እውን ዝተዳለወ እምበር መሰረታዊ ትሕዝቶ ዝተፈለየ ኣይኮነን ካብቲ ኢህወደግ ዝቐረበ ማለት ህወሓት እውን ኣብቲ መግለፂ ፅውፅዋይ ኢልዎም ኣሎ እንታይ እዮም እዞም ፅውፅዋይን መደናገሪ መልእኽትታትን እንታይ ያለ መስለካ ናይ ኣልጀርስ ምምዕነት ዝብል ወሲዱ ዝበዝሕ ሁለት ፈለኻላ ማሕበራዊ ሚድያ ገለ ከምትንዕዘቦ ኣለና ወልካ ዝኾነ ደንበር ቆሪስካ ንኤርትራ መሃብ ዓይነት ገይሩ ይርኢ በብከባቢኡ ንናይ ባዕሉ ከባቢ ከመርአየና ልዕለ ሰዋላውነትካ ኣሕልፍካ መሃቢ ኢሎም ከዓ ከምታት ማሕበራዊ ሚድያ እውን ስለ ዘለዉ ንሶም ንምግላፅ ዝኣክል እዩ ማለት እዩ ብዋናነት መግለጽ ዝተባለ የአልጀርስ ውዕል ስምምዕነት ተቀብልናት ተግባራዊነት ወንሰርሕ መንግስት ኤርትራ ዓዲ ይቀበል እዩ ሞን ኣብ ድርድር ነቕረዩ ማለት እዩ ገና ድሕር ልዝብል ድሕር ድርድርን ዝመጽእ እናተንበየ ሰብ ወይ ካብ ናይ ባዕሉ ኢንተረስ እናተልዓለ ዝቦታ ዝምሃብ ማለት እዩ ውሳነ እዚ እዚ ማለት ንትግራይ ምትኻን ማለት እዩ በዝን ምቁራስ ማለት እዩ ዝብሉ ዝተፈላለዩ ሓሳባት ይለዓሉ ስለዘለው ካብ ዝተፈላለዩ ማዕዘናት ንሶም ክሊር ንምግባር እዩ ማለት እዩ እቲ ኢህወደግ ዝሕለፎ መግለፂ ኣነ ባዕለየ ተርጉምዮ ዘለኹ ሓደ አንቀጽ እንታይ ይብል ስለ ጥቕሚ እዞም ብረብሓ ጥራሕ ዘይኮነስ ብደም እውን ዝተኣሳሰሩ ህዝብታት ተባሂሉ መንግስቲ ኢትዮጵያ ንስምምዕነት አልጀርስን ብይን ኮሚሽን ዶብን ሙሉእ ተቀቢሉ ንኽትግብሮ ከም ዝወሰነን ንምትግባሩ ድማ ከየማትእ ብቁርፀኝነት ዝሰርሕ ምዃኑ ይገልጽ ይብል ነዚ ውሳነ እዚ ክልል ትግራይ ይቕበሎ ዶ ይቕበሉ ጥራሕ ዘይኮነስ ናትና ድፍት እውን ኣለዎ እዩ ኣብዚ ዓመት እዚ ብዙሓት መድረኻት ነይሮምና እዮም ካብቶም ሕድሕድ ዘለ ዝነበሩ መድረኻት ሓደ ግዜ እውን ቀዳማይ ሚኒስትር እውን ናዋና መፅኦም ስለ ዝነበሩ ኣብ ሕድሕድ መድረኽ ብፍሉይ ኩነታት ካብ ዝለዓሉ ሕቶታት ጉዳይ ኤርትራ ሰላማዊ ዕልዋት ይወሃቦ ዝብል እዩ እዞም ክልተ ህዝብታት እዚኦም ናብ ንቡር ሰላም ይመለስ ዝብል ሰፊሕ ዝኾነ ሕቶታት ስለ ዝነበሩ እቶም ሕቶታት ንሶም ግቡእ መልሲ ንክረኽቡ ከም ትግራይ እውን ድፍት ንገብረሉ እዩ ስለዚ ካልእ ኣካል ኮይኑ ንሕና ክንቕበሎ ዘይኮነስ ኣጀንዳ ናይ ባዕልና እውን እዩ ማለት ፅውፅዋይ ወይ ከዓ ምድንጋራትን ዝብል ርእቶ ሰሚዐ ኣለኹ ካባኻን ካብ እቲ መግለፂ ህወሓትን እሞ ኣብዞም ዝሓለፉ መዓልትታት ንሰምዖ ዘለና ብኣልጀርስ ስምምዕነት ኣቢሉ ዝቆመ ኮሚሽን ዶብ ባድመ ሓዊሱ ማለት እዩ ንኤርትራ ንምርካብ ኢትዮጵያ እውን ብመሰረት እቲ ኮሚሽን ዝበፅሓ ከባቢ ክትቅበል ኢኹም ተሰማሚዕኹም እዩ ዝብል ዘሎት እቲ ናይ ኢህወደግ መግለፂ እውን ከምኡ እዩ ዘስምዕ ዘሎ ሓቂ ድዮ ኣይኮነን ግግኡ እዩ ሓደ ኣይተባሃለን ካልኣይ ኣብቲ መግለፂ ተላዒልካ ትርጉም ወይም ኢንተርፕሬቴሽን እዩ እዚ ዝድለ ዘሎ መንግስቲ ኤርትራ ናብ ጠረጴዛ ናብ ሰላም ክቀርብ እሞ ክልቶም ህዝብታት ናብ ንቡር ሰላሞም ንክምለሱ ዘኽእል ንይይጥ ይገበር እዩ እዚ ፃውዕቱ ካብኡ እንትንላዘብ እንትንመኻኸር እንትንደራደር ከዓ ናብ ተግባር ክመፅእ ከሎ ማዕታት ነገራት ኣለዎ ሓንቲ ሓደ ናይ ዶብ ጥራሕ ኣይኮነን ብዙሓት ጉዳያት እዮም ዘለዉ ከምቲ ዝፍለጥ ማለት ንሶም ከም ዘለዎ ከም ፓኬጅ ኮይኖም ኣብ ኩሎም ጉዳያት ምዝርራብ ኣብቶታት ምዝራብ ዝሓትት እዩ ማለት እዩ ኢልካ ሕዚ ሎማዓንቲ ንሶም ክነፈፅም ድልዋት ኢና ማለት ዝኾነ መሬት ቆሪስና ክንዩና ወይ ዝኾነ መሬት ከዓ ቆሪስና ክንወስድና ማለት ኣይኮነን ሕዚ ንብሎ ዘለና ውሳነ ከም ሕዚ እውን ትዝክሮ ኢኻ ትኾን ተመሳሳሊ ኣቋም ኮይኑ ነርና ተመሳሳሊ መርገፂ ነርና ኢንፕሪንሲፕል ኩሎም ንቕበል ኣብ ተግባር ከዓ ንምውዓል ድማ ህዝብታት ብዘሳንን ዘላቒ ሓድነቶምን ሰላሞምን ብዘረጋግፅ መንገዲ ክትርጎም ስለ ዘለዎ ንሱ ምልዛው ከድሊ ማለት እዩ መልስካ ንካሊእ ቅርዕንቲ በርብ ዝፈትሕ መንገዲ ኣይፍጠንን ማለት እሞ ኣቶ ረዳእ ካብቶም ዝፀንሑ ፖሊሲታት ቅድመ ኩነት ከይቐመጠ ምባሉ ሓደ ፈላላይ ኮይኑ
እንታይ እዩ ዝፈልዮ ካብቲ ዝጸንሐ ሓደ ኩሉ ግዜ መንግስቲ ኢትዮጵያ ኣብ መንጎ ኤርትራን ኢትዮጵያን ምሕዝነቱን ሰላሙን ተጠናክሩ ክፍል ቋሚ ፖሊሲ እውን እዩ ህዝቢ ኤርትራን ህዝቢ ኢትዮጵያን ብዓይኒ ጥልኢ ወይ ብዓይኒ ዝሓለ ነገር ክረኣዩ ዘይኮነስ ኣሕዋት እዮም ዝተፈላለዩ መስተጋብራት ዝተኣሰሩ ዝተጣመሩ ህዝብታት ስለዝኾኑ እቶም ናብ ምድላይ ቋሚ ድሌትና እዩ ዝሓለፍናዮ መድረኻት ድማ ዓንቶ ይኹም ዝነገርኩካ ተደጋጋሚ ሕቶታት ኣለዉ ካብ ህዝቢ ሕቶት ክምለስ እዩ ዘሎ ካብዚ ወፃኢ ከዓ ካብ ኣጀንዳ ኦልሞስት ርሒቕ ኢሉ ዝፀንሐ እዩ ንሕና በብግዜኡ መግለፂ ንህብ ኣለና ኩሉ ግዜ መንግስቲ ኢትዮጵያ ብድዋን መግለፂ ህብ ንሰላም እናበለ ሕዚ እውን ንሲና ተውዕትና ቅርብ ዘለና ማለት ኣብ ባድመ ንገለ ኣዘራሪብና ነርና ኣብዚ ሰሙኑ እዚ ሕሊፍኩም ሂኩምና ወይ ከዓ ሸይጥኩምና ዝብል ርእይቶ ሰሚዕ ኣለኹ ኣብ ባይታ ዘሎ ኩነታት ግን ካብቲ ንስኻ ክትብለኒ ዝፀንሕኻ ፍጹም ተቃራኒ እሞ ወይ እቲ ገዛእ ፓርቲ ናይ ምግላፅ ተኽእሎ ኣይረኸበን ወይ ናይ ርክብ ፀገም ኣሎ ወይ ካሊእ ፀገም ኣጋጢሙ እንታይ እዩ ምስጢሩ ኣነ እቲ ስጋት ውዕልካ ልክዕ ኣይኮነን ኢልካ ትሓልፎ ኣይኮነን ምክንያቱ ኣብ ዝሓለፉ ኣዋርሒስ ንሪኦ ነርና ኣብ ልዕል ተጋሩ ብመንነቶም ጥራሕ ጥቃዓት እንትወቅዖምን ንብረቶም እንትወድምን ተዓንውን ይርኡ ስለ ዝነበሩ ስርናዕ ጥቃዓት ስለ ዝነበረ እዚ በተላርሱ ሙሉእ ኣብ ዘይደሓነሉ ኩነታት ኮይኑ ካዚ ክበሃል ከሎ ምስጉ ኣነ ግጉ ኢለ ይወስዶም ግን ከዓ ስጋቱ ንሕና ዘይበልናዮ ብባዕሉ ዝኣመቶ ብባዕሉ ዝገመቶ እናልዕለ ካልኦት ምክንያታት እውን ናምፅተ ዘይኮይኑ ትክክል ከም ዘይኮነ ጥራሕ ክነግረካ ዝኽእል ማንም ሓንቲ ስድሪ መሬት እውን ኣሕልፍና ይንህብል ሓንቲ ዕብና ሓመድ እውን ኣሕልፍና ይንህብል ናይ ማታ እውን ኣይንደልን ማለት ብስሩ እውን ኣይሕሰብን ስለዚ ንዝስ እታ ውሳኔታት እውን ኣቀዲሞም ስለ ዝፈልጥዎን እተን ውሳኔታት ክንተግብር ከለና ከዓ ንሕና ዝሓዝናዮ ነገር ንሱ እውን ሓዲጎም ማለት እዩ ካብ ዝብል ስጋኣት ዘይኮይኑ እተን ምሰም ሰብኡዎን ዘለው ዝድግፍ ዋላ ህወሓት እውን መግለፂ ይሃበን መንግስቲ ኢትዮጵያ እውን መግለፂ ይሃበን ህወደ እውን መግለፂ ይሃበን እቲ መንግስቲ ትግራይ እውን ንሱ ኣይንድግፍን ማለት ብፋና ዝሓለፈ ዜና ኢትዮጵያ ንውዕል ኣልጀርስን ብይን ኮሚሽን ዶብን ብዘይ ቅድመ ኩነት ተቐቢላቶላ ክትግብሮ እውን ወሲና ዝብል ኣርእስተ ዜና እዩ ሒዙ ቀሪቡ ዘሎ እሞ ምስቲ ንስኻ ክትብለኒ ዝፀናሕኻ ዝቃዶ ወይ ከዓ ዝሰማማዕ ኣይኮነን እቲ ዜና ዲ ተጋጊዩ ወይስ ንስኻትኩም ኢኹም ሓቂ ትሓብኡና ዘለኹም ሓቂ ደይሕባ ኢልካዮ ሓደ ብዋናነት ዝምልከቶም እኳ ወደግን ሬድዮ ፋና እንተኾኑ ንሕና በዘይ ቅድመ ኩነት ናብ ዝሕነ ተሪና ትብል ዋላ ሓንቲ ቃል የብልና ነገር ግን ናብ ኤርትራ መንግስቲ ፀውዒት ከቅርብ ከሎ መንግስቲ ኤርትራ በዘይ ቅድመ ኩነት ፀውዒት ሰላምና ተቀቢልና ተግበርካ ኣሎ ፀውዒትና ነቅርብ ዝብል ኣሎ መንግስቲ ኤርትራ ይብል ከሎ ኣብ ናይ ባዕልና ውሽጣዊ ጉዳያት ክንዚኣ ትብል ዋላ ሓንቲ መስመር ሓንቲ ቃል እውን ኣይትረክብን ማለት ኤርትራ መንግስቲ ስለዚ ብሓፂሩ እንድሕር ሒዘዮ ኮይነ እቲ መርገፂ ክልል ትግራይ እዚ ህወደግ ዘሕለፈ ውሳነ ኮሚሽን ዶብ ወይ ከዓ ናይ ኣልጀርስ ስምምዕነት ብዘይ ቅድመ ኩነታት ኢትዮጵያ ተቐቢላ ክትግብሮን ንባድመን ከባቢኡን ንኤርትራ ኣሕሊፉ ዝሃበ ክትግብሮን ተቐሪባ ኣላ ዝብል ዜና ይቕበሎ ዶ ኣይቕበሎን ዝብል ክልል ትግራይ ንጹር መልሲ ትብለና ኣለኻ ኣይንቕበሎን ኢኻ ትብለኒ ዘለኻ ሓቀይ ድያ ኣይንቕበሎን ጥራሕ ዘይኮነስ ኣይተባሃለን እውን ኣብ ዘይተባሃለ ክንቕበሎ ኣይንቕበሎን እውን ኣይትብለን ማለት ኣይተባሃለን ንሕና ከዓ ኣብ ዘይተባሃለ እውን ኣይንዛረብን كم كان توجه حلفنا أنه هو عائل مالك حلفنا أنه يلا نايماتنا وناين وصلنا لعل كل صورنا تجلسات بدل عنا مرجع نتدلي كف حدنا وحدث بهالنجاروني والله مالك وانا نكتنا يتوهلني راي بار حالا في بيرو كب حزب المنجستن كل التجراي أطور داي حلفهم كبرتها بلي كمان الله